ን438 መዓልታት ኣብ ውቅያኖስ ዝጠፍአ ሰብኣይ፣ ከምኡውን ካብ ሓደ ጨካን ጨዋይ ሰብ ዘምለጠት ጅግና ጓል። ንሎም መዓልቲ ከምቲ ልሙድ ክልተ ሓቀኛታት ታሪክ ሒዘልኩም መፅእ ኣለኹ። ክሳዕ መወዳእታ ምሳይ ክትፀንሑ ብክብሪ ዕድመኩም። እዞም ትሪእዎም ፍቁራት ኣብ ሓደ ገምገም ውቅያኖስ ዝርከብ ጫካ እዮም ዝነብሩ። ሓደ መዓልቲ ኣብ ኣፍ ደገ ገዝኦም ኮፍ ኢሎም እንከለዉ ሓደ ሰብ ኣብ መሬት ፊሑኽ እንዳበለ ኣብ ኢዱ ካራ ዝሓዘ ክውጭጭ ይርእይዎ። እቲ ታሪክ ካብዚኦም ኣይኮነን ዝጅምር፣ እቲ ታሪክ ካብዚ እዩ ዝጅምር። እዚ ትሪእዎ ሳልቫዶር ይበሃል። ሳልቫዶር ሜክሲካዊ ክኢላ ገፋፋ ዓሳ እዩ። ህይወቱ ዝመርሕ ከዓ ብምግፋፍ ዓሳ እዩ። ሓደ መዓልቲ ንክልተ መዓልታት ኣከታቲሉ ዓሳ ንክገፍፍ ፕሮግራም የውፅእ። ግን ኣጋጣሚ ኮይኑ እቲ ኩሉ ግዜ ምስኡ ዝገፍፍ ዓሳ ዓርኩ ሎም መዓልቲ ኣይጥዕመንን እዩ፣ ምሳኻ ኣይከይድን እየ ዝብል መልእኽቲ ይሰደሉ። ካብኡ ሳልቫዶር ብዙሕ ልምዲ ወይ ከዓ ክእለት ዘይብሉ መንእሰይ ፒንያር ዝበሃል መንእሰይ የዘራርቦ፣ ምስኡ ንክኸይድ ሓቶ። ፒንያር ምስ ናይ ሳልቫዶር ሓሳብ ይሰማማዕ፣ ብሓንሳእ ይኸዱ፣ ዓሳ ይገፉ። ብጣዕሚ ብዙሕ ዓሳታት ይገፉ። ካልእ መዓልቲ ኣብ ውሽጢ ሰሙን ዘእትውዎም ዓይነት ዓሳታት ኣብቲ ሽዑ ግን ኣብ ክልተ መዓልቲ እዮም ሒዞሞም። በዚ ከዓ በቃ ብዝሒ ናይቶም ዓሳታት ዝሓዝዎም ብዋጋ እንዳገመቱ ማዕረ ክንደይ ገንዘብ ክረኽቡ ከም ዝኽእሉ እንዳገመቱ በቃ ሕጂ ይኣኽለና ናብ ገዛና ንመለስ ኢሎም ይሰማምዑ። ግን ሃንደበት ብርቱዕ ዝናብ ይዘንብ፣ ከምኡ እውን ብርቱዕ ማዕበል ይለዓል። ፒንያራ ልምዲ ስለ ዘይብሉ ብጣዕሚ ይፈርሕ፣ ነብሱ ብጣዕሚ ትጭነቕ። ኣብቲ ጃልባ ዝኣተወ ማይ ከዓ ብሳንኬሎ እንዳቐድሐ ናብቲ ውቅያኖስ ክግልብጦ ጅምር። በዚ ሓደ ወገን ከዓ ሳልቫዶር ከዓ ነታ ጃልባ ይቆፃፀራ ነይሩ፣ ይዝውራ ነይሩ። ዕድለኛታት ኮይኖም በታ መዓልቲ እቲኣ ብሂወት ይተርፉ። ብድሕሪ እዚ ሳልቫዶር ኣብታ መርከብ ጠጠው ኢሉ ናይ 2 ሰዓት ርሕቐት ዘለዎ ንቑፅ መሬት ይርኢ። ግን ናብኡ ክኸዱ ይከኣሉ። ሞተር ናይታ ጃልባ ስለ ዝተባላሸወ ምስራሕ ይኣብዮም። መርከቦም ወይ ከዓ ሶሪ ጃልባኦም ክቆፃፀሩ ኣይከኣሉ። ሳልቫዶር ዝነበሮ ኣማራፂ ናብ ኣስራሒኡ ወይ ከዓ ናብ ዓምኡ ደዋል እዩ። ናብ ዓምኡ ደው ኢሉ ጠፊእና ኣለና፣ ሞተር ናይ ጃልባ ወይ ከዓ ምስራሕ ኣብዩኒ ኣሎ ኢሉ ይነግሮ። ዓምኡ ከዓ ኣበይ እዩ ደለኹም፣ ሎኬሽንካ ንገረኒ ምስ በሎ ግን ሳልቫዶር ሎኬሽኑ ክነግሮ ኣይከኣለን። ምክንያቱ እታ ጂፒኤሱ ተሴራ ምስራሕ ኣብያቶ ነይራ። ካብኡ ድኸፍአ ከዓ ከም እንደገና ብርቱዕ ማዕበል፣ ብርቱዕ ኣውሎ ንፋስ ዘለዎ ሓያል ዝናብ ይለዓል። እቲ ማዕበል እንዳደፍአ እንዳጋፍዐ ናብቲ ጫፍ ናይቲ ማዕበል ይወስዶም። ከምኡ ከዓ ካብቲ ናይቲ መጀመርታ ማዕበል ናይዚ ሕጂ ማዕበል ብጣዕሚ ብርቱዕ ስለ ዝነበረ ነታ ጃልባ ከጥሕላ ይፍትን። በዚ ከዓ ሳልቫዶርን ፒንያርን ኣብቲ ጃልባ ዝነበረ ንክልተ መዓልቲ ብዘይ ዕረፍቲ ዝገፈፍዎም ዓሳታት ናብቲ ባሕሪ መሊሶም ይድርብይዎ። ከምኡ እውን ኣብቲ ጃልባ ዝነበረ ኤክሰተራ፣ በረድ፣ ጋዝ፣ ገለመለ ከቢድ ከቢድ ንብረታት ናብቲ ባሕሪ ክድርብይዎ ይጅምሩ። እቲ ዘሕዝን ነገር እታ ናብ ሃለቆ ዝድውለላ ዝራኸበላ ዝነበረ ሞባይል ምስራሕ ተኣብዮ። ከምኡ እውን እቲ ሞተር ከዓ ብፍፁም በቃ ምንቅስቃስ ኣብዮም። ስለዚ እቲ ማዕበል በቃ እንዳደፍአ እንዳጋፍዐ እንዳጋፍዐ ናብ ዘይከውን ቦታ ይወስዶም። በዚ ነገር ሳልቫዶር ብጣዕሚ ይሓርቕ። በትራ ልዒሉ ነቲ ሞተር ናይታ ጃልባ ቅጥቅጥ የብሎ። ብሕርቃን ዝኣክል ከዓ ነታ ምስራሕ ዝኣበየቶ ጂፒኤስ ኣልዒሉ ናብቲ ውቅያኖስ ይድርብያ። ከም እንደገና እቲ ውቅያኖስ ይረግእ፣ እቲ ማዕበል ዝግብል ግን ዝናብ ኣየቋረፆን ነይሩ። ኦሬዲ እቲ ናይ ዓሳ መቐመጢኦም ጥርሑ ስለ ዝነበረ ኣብኡ ኣትዮም ኣብቲ ናይ ዓሳ መቐመጢ ነቲ ዝናብ የፅልልዎ። በዚ ሓደ ወገን ከዓ ሳልቫዶር ንኣስራሒኡ ንዓምኡ ደው ኢሉ ጠፊእና ኣለና ስለ ዝበሎ ንዕኦም ንምድላይ ብሄሊኮፕተርን ብጃልባንም ኣብቲ ውቅያኖስ ክደልይዎም ይጅምሩ። ግን እቲ ናይ ምድላይ ኩነታት ብጣዕሚ ሕማቕ ወይዘር ስለ ዝነበረ ብጣዕሚ ኣፀጋሚ ነይሩ። ንክልተ መዓልቲ ብዘይ ዕረፍቲ ብሄሊኮፕተርን ብጃልባን ይደልይዎም፣ ግን ክረኽብዎም ስለ ዘይከኣሉ ተስፋ ቆሪፆም ይምለሱ። ድሕሪ ክልተ መዓልቲ ፒንያርን ሳልቫዶርን ኣብታ ውሽጢ ጃልባ ንሓሙሽተ መዓልታት ይፀንሑ። ኣብዚ ውሽጢ ሓሙሽተ መዓልታት ዌዘር ብጣዕሚ ሕማቕ ነይሩ፣ ብርቱዕ ንፋስ፣ ማዕበል፣ ዝናብ። ድሕሪ ሓሙሽተ መዓልታት እውን ኩሉ ነገር ዝግ ይብል። ብድሕሪ እዚ ሳልቫዶር ካብቲ ውሽጢ ኣትዮሞ ዝነበሩ ወፂኦም ጠጠው ኢሎም ኣማዕድዮም እንተረኣዩ እቲ ዝነበርዎ ቦታ ጭው ዝበለ ውቅያኖስ፣ ወላ ሓንቲ ንቁፅ መሬት ዘይረኣዩ፣ ጠፊኦም ማለት እዩ። ከምኡ እውን ብጣዕሚ ጠምዮም ፀሚኦም እዮም ነይሮም። ወላ ሓደ ዝብላዕ ኮነ ዝስተ ኣይነበሮምን። ወላ ሓደ መግፈፊ ዓሳ ዝኾንካ ንሳልቫዶር ኣይነበሮን። ስለዚ ሳልቫዶር ሓደ ሓሳብ ይሓስብ፣ ከመይ ገይረ ዓሳ ክሕዝ ኣለኒ ኢሉ ይሓስብ። ናይ ብዙሕ ዓመታት ልምዲ ስለ ዘለዎ ብኢዱ ዓሳ ክሕዝ ይፍትን። ፈተኑ ይሰልጦ፣ ብኢዱ ዓሳ ይሕዝ። ዓሳ ጥራሕ ዘይኮነ ጀሊፊሽ ዝበሃሉ ከምኡ እውን ጎብየ ባሕሪ ዝበሃሉ ንዕኦም እውን ክሕዝ ይጅምር ብኢዱ። ኣማራፂ ስለ ዘይብሎም ንዕኦም ነቶም ዓሳ፣ ነቲ ጀሊፊሽ ዝበሃል፣ ነቶም ጎብየ ባሕሪ ንዕኦም ብጥሪኡ ትስግኦም ክበልዕዎ ይጅምሩ ማለት እዩ። ከም ዝነገርኩኹም ከዓ ዝስተ ወላ ሓንቲ ነገር ስለ ዘይነበሮም ሽንቶምን ከምኡ እውን ናይቶም ጎብየ ባሕሪ ናቶም ደምን እዮም ዝሰትዩ ነይሮም። ሓደ መዓልቲ ኣብ ጃልባኦም ሓንቲ ናይ ባሕሪ ዑፍ ጠጠው ትብል ትዓልብ። ሳልቫዶር ቀስ ኢሉ ቀርቀብ ኣቢሉ ይሕዛ ነታ ዑፍ። ንዓኣ ከዓ ቀቲሎም ንሰለስተ ንኣርባዕተ መዓልታት ዳርጋ ንሓደ ሰሙን ነንእሽተይ ነንእሽተይ እንዳገበሩ ክበልዕዋ ይጅምሩ። ዝስተ ከዓ ከም ዝነገርኩኹም ባይዘወይ ናይ ባሕሪ ማይ ኣይስተን እዩ፣ ናይ ውቅያኖስ ማይ ኣይስተን እዩ። ሽንቶምን ናይቶም ጎብየ ባሕሪ ደምን እንዳሰተዩ ጎብየ ባሕሪ ኩሉ ግዜ ክረኽቡ ስለ ዘይክእሉ እቲ ኣከባቢ ብጣዕሚ ዝናብ ዝዘንቦ ቦታ ስለ ዝኾነ እቲ ውቅያኖስ ማይ ክሃርም ከሎ ክዳውንቶም ኣብቲ ጃልባ ይሰጥሕዎ። ድሓር ነቲ ክዳውንቶም እንዳፀመቁ እንዳፀመቁ ማይ ይሰትይዎ ነይሮም፣ ናይ ዝናብ ማይ ማለት እዩ። ከምኡውን ኣብ እታ ጃልባ ዝተረፋ ንኣሽቱ ንብረታት ኣቕሓ ብኡ ናይ ዝናብ ማይ ይዕቅሉ። ከምኡውን ብፌስታል ንኣሽቱ ፌስታላት ናይ ዝሃርም ማይ እንዳዕቀሉ ይሰትዩ ነይሮም። ኣማራፂ ስለ ዘይብሎም በቃ ጥረ ስጋ ዓሳ እንዳበልዑ ማይ ዚንጎ ማይ ኣባጅጎ እንዳሰተዩ ከምኡውን ደም ጎብየ ባሕሪ እንዳሰተዩ ንቁሩብ ግዜታት ይፀንሑ። ድሕሪ ግዜ ግን ፒያራ በቃ ብጣዕሚ ተስፋ ቆርፅ ይጀምር። ማንም ሰብ መፂኡ ኣይሕግዘናን እዩ፣ ማንም ሰብ መፂኡ ኣይረድኣናን እዩ፣ በቃ ኣብዚ ኢና ክንመውት እንዳበለ ብጣዕሚ ተስፋ ይቆርፅ። ከምኡውን መግቢ ምብላዕ እያ፣ መግቢ ምብላዕ ስለ ዝኣበየ እንዳተዳኸመ እንዳተዳኸመ ሓደ መዓልቲ ብጣዕሚ ሓሚሙ ኣብታ ጃልባ ዝርግሕ ኢሉ ይወድቕ። በዚ ከዓ ሳልቫዶር ብጣዕሚ ይጭነቕ። ፒያራ ብጣዕሚ እንዳተዳኸመ እንዳተዳኸመ ስለ ዝመፀ ንሳልቫዶር እንታይ ይብሎ? ምናልባት ብሂወት እንተ ደኣ ተሪፍካ ናብ ዓባይ ለበዋ ያብፅሓለይ ይብሎ። እቲ ለበዋ እንታይ ምዃኑ ዝፈልጥ ማንም ሰብ የለን። ንዓባይ ንዓኣ ጥራሕ ስለ ዝበሎ እንታይ ምዃኑ ኣነ እውን ኣይፈለጥኩን ዘለኹ። ሳልቫዶርን ፒያራን ካብ ዝጠፍኡ ድሕሪ 4 ወርሒ ፒያራ ሂወቱ ትንፋሱ ትሓልፍ፣ ብጥሜት ይመውት ማለት እዩ። ሳልቫዶር በዚ ነገር ብጣዕሚ ይርበሽ። ምክንያቱ ኣብታ ጃልባ ኮይኑ ሓደ ዘፀናንዖ፣ ዕላሉ ዝሰምዖ፣ ብዙሕ ነገር ዘዘራርቦ ሓደ ፒንያራ ስለ ዝነበረ፣ ፒንያራ ከዓ ስለ ዝሞተ ብጣዕሚ ይሓዝን፣ ብሕታውነት ይስምዖ። ን6 መዓልቲ ዝኣክል ሳልቫዶር እንታይ ይገብር? ናይ ፒያናራ ሬሳ ኣብ ቅድሚኡ ኣብ ፊት ንፊቱ ኮፍ ኣቢሉ፣ ወይ ሎም መዓልቲ ዓሳ ሒዘ ዓሳ በሊዐ፣ ሎም መዓልቲ ከዓ ጎብየ ባሕሪ ረኺበ ካብ ኣደም ሰትየ፣ ሎም መዓልቲ ማይ ሃሪሙ ካብቲ ማይ ዝናብ ማይ ሰትየ፣ ዋይ ሕጅስ ይመፁ ይኾኑ ከድሕኑና እንዳበለ የዕልሎ ነይሩ። ብድሕሪ 6 መዓልቲ ግን ሳልቫዶር ዝኾነ ሓሳብ ይሓስብ። እዚ ዝገብሮ ዘሎ ነገር ቁኑዕ ከም ዘይኮነ፣ ዝሞተ ሬሳ ሰብ ምዕላል ፅቡቅ ከም ዘይኮነ ይሓስብ። ናይ ፒንያራ ሬሳ ኣልዒሉ ናብቲ ውቅያኖስ ይድርብዮ። ሶሪ ደቂ ዓበይቲ፣ ሓንሳእ ከቋርፀኩም። ዝበዝሐ ኣነ ዘምፃልኩም ታሪክ ኣብ ሓቀኛ ናይ ገበን ታሪክ ዝተመርኮሰ እዩ። ዳርጋ 99% ናይ ገበን ታሪክ እዩ። እቲ 1% ከዓ ናይ ግለሰባት ሂወት እዩ። ዝበዝሐ ግን ናይ ገበን ታሪክ እየ ዘምፅእ። ኣብ መወዳእታ ታሪከይ ከዓ ናይ ዝበዝሑ ኣበይ ክትረኽብዎ ከም ትኽእሉ ይነግረኩም እየ። ከምኡ እውን፣ መልክዖም፣ ሓቀኛ መልክዖም ወይ ከዓኒ እሶም ዝተዛረብዎ ቪድዮ ቆሪፀ የምፅኣልኩም እየ። ስለዚ ኣብዚ ቪድዮ እዚ ዝኾነ ካልእ ናይ ክስታይ ኣየምፃኹን ወይ ከዓ ባዕለይ ዝፈጠርክዎ ታሪክ ኣይኮነ። ኣብ ሓደ ሓደ ኮመንት ስለ ዝረኣኩ እየ። እዚ ኣብ ብእንግሊሽ ድዩ ብፍሬንች ድዩ ብዝተፈላለዩ ቋንቋታት ዝተሰርሐ እዩ። ኣነ ከዓ ብትግርኛ ተርጉመ ጥራሕ እየ ዝሰርሖ ዘለኹ። ወላ ሓንቲ ዝወሰኽኩሉ ወይ ዘበልኩሉ ነገር የለን። ናብ ታሪክ ክመልሰኩም፣ ሳልቫዶር ኣፍታ ጃልባ ኮይኑ ንዓሰርተታት ኣዋርሕ ግዜ ይሓልፍ። ብጣዕሚ መልክዑ ተቐይሩ፣ ጨጉሩ ነዊሑ፣ ኩሉ ትርኢቱ ተቐያይሩ። ግን እዚ ኩሉ ኣዋርሕ ስቲል ሳልቫዶር ኣፍታ ጃልባ እዩ ነይሩ። ብኢዱ ዓሳ እንዳሓዘ፣ ናይ ዝናብ ማይ እንዳሰተየ፣ ናይ ኣዕዋፍ ምስተን ኣዕዋፍ ባሕሪ ከዓ ምስአን እንዳዕለለ፣ ኩሉ ናይ ውሽጡ ምስጢሩ እንዳዕለለ ንዓሰርተታት ኣዋርሕ ይኸይድ። ሓደ መዓልቲ ግን ሳልቫዶር ሓንቲ ዑፍ ክትበርር ርኢ። እታ ዑፍ ግን ናይ ባሕሪ ዑፍ ኣይኮነትን፣ ናይ መሬት ዑፍ እዩ። ስለዚ እንታይ ይሓስብ ሳልቫዶር? ኣብዚ ቦታ እዚ፣ ኣብዚ ከባቢ እዚ ዝኾነ ንቁፅ መሬት ኣሎ ኢሉ ይሓስብ። ካብቲ ዝነበሮ ኮፍ ኢልዎ ዝነበረ ተሲኡ ኣብ ማዕዱ ተረኣየ ጫፍ ናይ ሓንቲ ጎቦ ይርኢ። እቲ ቦታ ከዓ ንእሽተይ ደሴት እያ ነይራ። ብድሕሪ እዚ ሳልቫዶር ተስፋ ኣለኒ ኢሉ ሓቦ ይገብር። ናይ ፒያራ ለበዋ ከዓ ዘብፅሓሉ ኮይኑ ይስምዖ፣ ውሽጡ ይነግሮ ማለት እዩ። ብድሕሪ እዚ ነታ ጃልባ እንዳደፍአ እንዳደፍአ በቃ ሓኾት እንዳበለ እንዳተፃዕረ ቁሩብ ከፀግዓ ናብቲ ደሴት ከፀግዓ ክወስዳ ይጅምር። ዳርጋ ከባቢ 50 ሜትር ዝኸውን ናብኡ ምስ ቀረበ ካብታ ጃልባ ነጢሩ ወሪዱ እንዳሓንበሰ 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 ናብታ ደሴት ይፅጋዕ። ኣብታ ደሴት ከዓ ይበፅሕ፣ ንቁፅ መሬት ይሕዝ። ግን ክትስእ ኣይከኣልን። ብጣዕሚ ዓቕሙ ተዳኺሙ ኣብቲ ሑፃ ናይቲ ደሴት ፍሒኹ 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 እንዳበለ ክጓዓዝ ይጅምር። ብጣዕሚ ፈሪሑ ስለ ዝነበረ ኣብ ኢዱ ካራ ሒዙ ነይሩ። ቁሩብ ፍሒኹ እንዳበለ እንዳተፀግዐ እንዳተፀግዐ ምስ ከደ ግን ኣብታ ደሴት ሓንቲ ገዛ ይርኢ። ኣብቲ ኣፍ ደገ ገዛ ከዓ ክልተ ፍቁራት ይርኢ። ሳልቫዶር ካርኡ ሒዙ ተሲኡ ክውጭጭ ክጭድር ይጅምር። እቶም ክልተ ፍቁራት እውን ይርእይዎ፣ እሱ ይርእይዎም፣ ንሶም እውን ይርእይዎ። እንታይ እዩ እዚ ኸ? ገለግመለ ይብሉ። ንሱ ግን ይውጭጭ ነይሩ ብናቱ ቋንቋ። እቶም ሰባት ቋንቋኡ ክርድእዎ ኣይከኣሉን። ግን ፅቡቅ ዕድል ኮይኑ እቶም ሰባት ንሳልቫዶር ወላ ሓንቲ ኣይጎድእዎን፣ ወላ ሓንቲ ከይገበሩ ናብ ሕክምና ሒዞሞ ይኸዱ። ሳልቫዶር ናብቲ ውቅያኖስ ካብ ዝጠፍእ፣ ካብ ሃገሩ ሜክሲኮ ተላዒሉ ንባሕሪ ዓሳ ምግፋፍ ኢሉ ካብ ዝጠፍእ ንከባቢ 438 መዓልታት ኣብቲ ውቅያኖስ እንዳሳፈፈ ነይሩ። እታ ውቅያኖስ ዘዕረፈላ ካብ ሜክሲኮ ናብታ ደሴት ዘሎ ኪሎ ሜትር ከባቢ 6000 ኪሎ ሜትር እዩ ዝኸውን ነይሩ። ስለዚ እዮም ከዓ እቶም ሰባት ንሳልቫዶር ክርድእዎ ዘይከኣሉ። ሳልቫዶር ዝዛረቦ ቋንቋ ካልእ፣ እቶም ሰባት ዝዛረብዎ ቋንቋ ከዓ ካልእ እዩ ነይሩ። ሳልቫዶር ድሕሪ ናይ ሓደ ወርሒ ሕክምና ጻኒሒቱ ካብ ሕክምና ወፂኡ ናብ ሃገሩ ሜክሲኮ ይምለስ። ናይ ፒኒያራ ለበዋ ኑዛዜ ከዓ የብፅሓሉ፣ ንዓባዩ ይነግረሉ። ብድሕሪ እዚ ሳልቫዶር 438 መዓልታት ወይ ከዓኒ 438 days ትብል መፅሓፍ ይሕትም። እቲ ታሪክ ብጣዕሚ ኣገራሚ ጽቡቕ መሳጢ ታሪክ ስለ ዝኾነ ብጣዕሚ ብዙሕ ሕታም ይሽየጠሉ። በታ መፅሓፍ ከዓ ብጣዕሚ ብዙሕ መኽሰብ ይረክብ። ግን ናይ ፒኒያራ ቤተሰብ ወይ ከዓ ናይ ፒኒያራ ፋሚሊ ንሳልቫዶር ይኸስዎ። ካብቲ ናይቲ መፅሓፍ ሽያጥ መኽሰብ 1 ሚልዮን ዶላር ንዓና ይግብኣና እዩ ኢሎም ይኸስዎ። I don't know፣ ኣነ ይግብኦም ድዩ ኣይግብኦም ኣይፈለጥኩም። እስኪ ንስኹም ይግብኦም እዩ ትብሉ ትኾንኩም ይግብኦም ብኸመይ፣ ኣይግብኦም እዩ ትብልኩም ከዓ ብኸመይ። By the way፣ እዚ ታሪክ እዚ true story እዩ፣ ሓቀኛ ታሪክ እዩ። እዚ ታሪክ እዚ ክትረኽቦ ትኽእሉ ኣብ ዩቲዩብ ኣለኩም። 438 days ኢልኩም ኣብ ዩቲዩብ ኣብ ጉግል ሰርች ኢልኩም ክትረኽቦ ትኽእሉ ኢኹም። ሓቀኛ ምስሊ ሳልቫዶር ከዓ እዚ እዩ። ሳልቫዶር 438 days። Second story። እዛ ትርእይዋ ጓል ሽማ ካራ ትበሃል። ካራ ብሓደ ጨካን ሰብ ትጭወ። ሓደ መዓልቲ ካራ እንዳ መሓዛኣ ክትሓድር ኢላ ናብ እንዳ መሓዛኣ ገዛ ትኸይድ። ምስ መሓዛኣ ኮይነን ከዓ እቲ ገዛ እንዳ መሓዛኣ የፀራርያ የለዓዕላ ማለት እዩ። ካራ ብፍቓዳ እቲ ኣብ ኣፍ ደገ ዘሎ ኣትክልቲ ማይ ከስቲ ኢላ ካርትሽ ሒዛ ወፅያ ኣትክልቲ ማይ ክተስቲ ትጅምር። ግን ሓንቲ መኪና ትርኢ። እቲ ፀገም ምርኣይ ኣይኮነን። እታ መኪና ሓንሳእ ምስ ከደት ካልኣይ ግዜ ተመሊሳ ናብቲ ቦታ ትመፅእ። እታ መኪና ትኺላ ናብቲ ናይቲ ገዛ መእተዊ፣ ናይ መኪና መእተዊ ዘሎ መገዲ ኣብኡ ጠጠው ትብል። ካብታ መኪና ኸ እዚ ጨካን ሰብ ይወፅእ። ሰላም ፅቡቕቲ፣ ስድራ ከለዉ ዶ? ውይ፣ እዚ እንዳ ስድራይ ገዛ ኣይኮነን፣ እንዳ መሓዛይ። ስድራ የለዉ እናታ ማለት ድዩ? ይብላ። ውይ፣ የለውም፣ በይንና ኢና ደለና ትብሎ። እሞ ኣነ ጋዜጣ እንደ ዘዝውር፣ እዚ ጋዜጣ እዚ ነቶም ስድራ ሃብሉ ኢኺ ኢሉ ቀስ እንዳበለ ፅግዕ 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 ይብላ። ከም ዝህባ መሲሉ። ሽዑ ግን ሽጉጥ ኣውፂኡ እንዳፈራርሐ፣ ምሳይ ትኸዲ ትኾንኪ ኪዲ፣ ዘይከውን እንተኾይኑ ኣብዚኣ ዝኾነ ድምፂ ክገብር እየ ትብሊ ትኾንኪ ግን ግንባር ክሃሪመ ክደፍኣኪ ኢሉ እንዳፈራርሐ እንዳጎተተ ሒዝዋ ናብ መኪንኡ ይኸይድ። ኣብቲ ውሽጢ መኪንኡ ብፕላስቲክ ዝተሰርሐ ሳንዱቕ ዝመስል ነገር ነይሩ። እንዳፈራርሐ ከይክዕወኪ፣ ከይደፍኣኪ፣ ከይቀትለኪ እንዳበለ ብሽጉጥ እንዳፈራርሐ ናብቲ ፕላስቲክ የእትዩ መኪንኡ ሒዙ እንዳተሓንበበ ቀልጢፉ ካብቲ ቦታ ይስወር። ድሕሪ 10 ደቂቕ ግን እታ መኪና ጠጠው ትብል። ምስኪነይቲ ካራ ኸዓ ኣብታ ውሽጢ ሳንዱቕ ኣትያ ብጣዕሚ ዓቕላ ይፀባ። ክፍት ኣቢሉ ዝገደደ ኣፋ ብፕላስተር ዓቢሱ ኢዳን እግራን ከዓ ቀጥ ኣቢሉ ኣሲርዋ። ከም እንደገና መኪንኡ ኣልዒሉ ከዓ ይኸይድ። ድሕሪ ቁሩብ ደቃይቕ እታ መኪና ኣብቲ ትደልዮ ቦታ ስለ ዝበፅሐት ጠጠው ትብል። ጨካን ሰብ ነቲ ሳንዱቕ በይኑ እንዳጎተተ እንዳሰሓበ እዩ የእትይዎ። እዚ ኩሉ ክገብር ከሎ ኣብ ማእከል ከተማ እዩ፣ ኣብ ኣፓርታማ እዩ ዝነብር። በይኑ እንዳጎተተ ተሰኪሙ ሒዝዋ ንገዝኡ ይኣቱ። ድሕሪ ቁሩብ ደቃይቕ ንካራ ይኸፍታ፣ ካብኡ ኣውፂኡ ከዓ ኮፍ የብላ። ዝኾነ ድምፂ ከውፅእ እየ ትብሊ ኣብዚኣ ክኽዕወኪ እየ ኢሉ የፈራርሓ። ብድሕሪኡ እዚ ጨካን ሰብ ወረቐትን ፒሮን ሒዙ ንካራ ሕቶታት ክሓታ ይጅምር። እቲ ዝሓታ ሕቶ ከዓ ዋላ ሓንቲ ዝረብሕ ሕቶ ዘይኮነ፣ ቀንጠመንጢ። ኣበይ ገዛውትኺ፣ ክንደይ ኣፍቀርቲ ነይሮምኺ፣ እንታይ ዶስ ከመይ ዶስ፣ በቃ ሃበስ ቀደስ ዝኾነ ሕቶታት ይሓታ ነይሩ። እቲ ዝገርም ነገር ከዓ እቲ እሳ ትምልሰሉ መልሲ ይፅሕፎ ነይሩ። ብድሕሪ እዚ ሰሚዕኪ ኣለኺ፣ ኣነ ዝበልኩኺ ነፍሲ ወከፍ ነገር ተዘይጌርኪ ብኣሰቃቂ ክቐትለኪ ኢሉ የፈራርሓ። ካብኡ ይዕምፃ። እቲ ጨካን ሰብ ንካራ መግቢ ኣምፂኡ ንክትበልዕ ይህባ። ካራ ግን መግቢ ክትበልዕ ስለ ዘይደለየት ከም ሓንቲ ለዋህ ሰብ ኮይና ክትቀርቦ ትፍትን። ደሓን መግቢ ካብ ትህበኒ ዝኾነ ኣነ ክገብረልካ ትደልዮ ነገር ኣሎ ኢላ ትሓቶ። ጽቡቕ ሓሳብ ኢሉ እስኮባ ይህባ። ኪዲ ክሽነ ኣጥሪ ይብላ። ካራ ክተፅርየሉ ስለ ዝደለየት ኣይኮነትን ተፅርየሉ ነይራ፣ ፈትያቶ ወይ ደስ ኢልዋ ኣይኮነን ነይሩ። ምናልባት ዕድለኛ ኮይነ ካብዚ ገዛ እንተ ደኣ ሃዲመ እንተ ደኣ ኣምሊጠ ናይዚ ሰብ እዚ ዝኾነ ሓበሬታ ዝኾነ ኢንፎርሜሽን የድልየኒ እዩ ኢላ ስለ ዝሓሰበት እያ። ከምኡ እውን ቀልጢፉ ንኸይቀትላ በቃ ለዋህ መሲላ እያ ቀሪባቶ። ከም ዝሓሰበቶ ክሽነ እንዳፅረየትሉ ከላ ኣብቲ ፍሪጅ ዝተጠቅዐ ናይ ዶክተራት ቁፅሪ ቴሌፎንን ከምኡ እውን ናይ ደንታል ናይ ሓኪም ስኒ ናቱ ቁፅሪ ቴሌፎን ዝተጠቅዐ ትርኢ። ብሓንጎላ ሽምድድ ኣቢላ ፅቡቕ ጌራ ትሕዞ። ከምኡ እውን ኣብቲ ገዛ ክልተ እንስሳታት ይዕቢ ነይሩ። ሓንቲ እዚኣ ሓማት ተመን ትመስል ገለ ዓይነት ጠበቕ፣ ከምኡ እውን ኣንጭዋ ትመስል እንስሳ፣ ክልተ እንስሳ ይዕቢ። ነዚ እውን ፅቡቕ ጌራ ተዓዚባ ሽምድድ ተብሎ። ካብኡ እውን ሕሉፍ ሓሊፉ ንሽቓቕ ምስ ከደት ኣብቲ ሽቓቕ መመሸጥ ናይ ጓል ትርኢ። ኣብቲ መመሸጥ ከዓ ነዊሕ ቀይሕ ጨጉሪ ከምኡ እውን ኣዋልድ ወርሓዊ ፅግያት ምስ መጠን ዝጥቀማሉ ፓድ ዝተደርበየ ዝተጓሓፈ ኣብ እንዳ ጓሓፍ ትርኢ። ስለዚ እዚ ሰብ እዚ ምስኡ ትቕመጥ ጓል ኣላ ኢላ ትሓስብ። ብኸምዚ ከዓ ተዕልሎ ተፃውቶ ነይራ። ምክንያቱ ንኸይቀትላ እዩ። ኣብ መንጎ ዕላሎም ከዓ ናይ ቀደም ወታደር ከም ዝነበረ ትርዳእ ወይ ከዓኒ እሱ ይነግራ ማለት እዩ። ብከምዚ እንዳበሉ ሰዓታት ይኸይድ ይመሲ። ከባቢ ሰዓት 8 ሰዓት 9 ምሸት ምስ ኮነ እዚ ጨካን ሰብ ንካራ መድሃኒት ይህባ። መድሃኒት ሂቡ ኢዳ ብሰንሰለት ብካቴና ኣሲሩ ምስቲ ዓራት ይኣስሮ፣ እግራ እውን ከምኡ ይኣስራ። ብድሕሪ እዚ ንሱ ከዓ ኣብ ጎና መፂኡ ለጥ ኢሉ ይድቅስ። ምሕርናኽ ይጅምር። ካራ እንታይ ትሓስብ? ሕጂ ሰዓት ከምልጥ ዘለኒ፣ ሕጂ እታ ሰዓት ክሃድመላ ዝግባኣኒ ኢላ ትሓስብ። ግን ሕማቕ ዕድል ኮይኑ እቲ ዝሃባ ከኒና ናይ መደቀሲ ከኒና ስለ ዝነበረ ለጥ ትብል ድቃስ ይወስዳ። ድሕሪ ገለ ሰዓታት ካራ ካብ ድቃሳ ትበራበር ትትስእ። ስቲል ግን ጨካን ኣብ ጎና ኮይኑ ይሕርንኽ እዩ ነይሩ። ናይ ብርሃን ጩራ ከዓ በቲ ፊኒስትራ መፂኡ ኣብ ገፃ ዓሊቡ ነይሩ። ትፈትሖ ወይ ከዓ ኢዳ በቲ ካቴና ክትሽልኾ ምስ ፈተነት እቲ ካቴና ጸቢብ እዩ ነይሩ፣ ቀጥ ኣቢሉ እዩ ሒዝዋ ነይሩ። እቲ ጽቡቕ ነገሩ ግን እቲ ካቴና ዝተታሕዘሉ እቲ ናይቲ ዓራት ሓፂን ከምዚ ጽቕጥ ኣቢልካ ዝኽፈት እዩ ነይሩ። ነቲ ገመድ ናብ ኣፋ ስሒባ ጽቕጥ ኣቢላ ትኸፍቶ፣ ትፈትሖ። ፈቲሓ ቀስ ኢላ ከዓ እግራ ትፈትሕ። እዚ ክብለኩም ከለኹ እዚ ኩሉ ክትገብሮ ከላ ግን ብጣዕሚ ድምፃ ኣጥፊኣ ቀስ እንዳበለት ከይሰምዓ ማለት እዩ። ብድሕሪ እዚ እግራ ፈቲሓ ቀስ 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 እንዳበለት ናብቲ ማዕጾ ገጻ ትጽጋዕ። ስቲል ዕድለኛ ኮይና ክሳብ ሕጂ እቲ ሓርናኺ እቲ ጨካን ሰብ ኣይተበራበረን ዘሎ። ካራ ብድሕሪ እዚ ቀስ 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 እንዳበለት ናብቲ ማዕጾ ተጸጊዓ ነቲ ማዕጾ ናሕ ኣቢላ ከፊታ ካብታ ኣፓርታማ እንዳሃደመት ትወጽእ። ካብታ ኣፓርታማ ሃዲማ ወፂኣ ናብ ሓደ ጽርግያ ትኣቱ። ኣብቲ ጽርግያ በቃ ዳርጋ ርገጹኒ ገዲፍኩምኒ ከይትኸዱ ዝዓይነቱ እዩ። እቶም ኣብቲ ጽርግያ ዝነበሩ ሰባት ከዓ ኣቲ ጽልልቲ ዲኺ ጥዕና ይብልክን ድዩ? ዳጎየኽ ናብ ማእከል መኪና እንዳረኣኽ ትኣትዊ ገለ ኢሎም ብጣዕሚ ይሓርቁ። በጃኹም ተጨውየ እየ ነይረ፣ ሕጂ እየ ሃዲመ ኣምሊጠ፣ በጃኹም እንዳ ፖሊስ ውሰዱኒ፣ ሕጂ ሕጂ በጃኹም ተሓባበሩኒ ኢላ ትልምኖም። እቶም ሰባት ከዓ ሽዑ ንሽዑ ቀልጢፎም ሒዞማ ናብ እንዳ ፖሊስ ይኸዱ። ኣብቲ እንዳ ፖሊስ ከዓ ኩሉ ዘጋጠማ ነገር ሪፖርት ትገብር። ብድሕሪ እዚ ፖሊስ እሞ ገዝኡ ክትሕብርና ክተርእይና ትኽእሊ ዲኺ ኢሎም ሓትዋ። ናይ ግድን ከዓ እምበር ተባሂሎም ሒዞማ ናብታ ኣፓርታማ ይኸዱ። ግን እቲ ዘሕዝን ነገር ካራ ካብቲ ኣፓርታማ ሃዲማ ክትወፅእ ከላ ካበይ ናይ ኮንዶሚንየም ወይ ከዓ ካበይ ናይ ኣፓርታማ ሃዲማ ከም ዝወፀት ኣይፈለጠትን። ምክንያቱ እቲ ኣፓርታማ ብምሉኡ ሓደ ዓይነት እዩ። ብጣዕሚ ፈሪሓ እግሪ ኣውፅእኒ ኢላ ስለ ዝሃደመት ክተለልዮ ኣይከኣለትን። ብድሕሪ እዚ ናይቲ ኣፓርታማ ማናጀር የዘራርቦ ንካራ ኣረድእዮ እቲ ሰብ ከመይ ዝመስል ኢሎም ይነግርዋ። ካራ ከዓ ኣብ ገዝኡ ኣንጭዋን ጠበቕ ድያ ሓማት ተመን ትመስል እንስሳ ዘዕቢ፣ ከምኡ እውን ቀደም ወተሃደር ዝነበረ ሕብሪ መኪንኡ፣ መልክዑ፣ ኩሉ ነገር ትነግሮም ኣብቲ ገዛ ዝረኣየቶ። ከምኡ እውን ዓርኩ ትኹን ሰበይቱ ኣብቲ ገዛ ከዓ ቀይሕ ጨጉሪ ዘለዋ ጓል ከዓ ምስኡ ትነብር ኢላ ትሕብሮ። እቲ ማናጀር እዚ ሰብ እዚ ፈልጦ እየ መስለኒ ኢሉ ተስፋ ይህቦም። ብድሕሪ እዚ ፖላይስ ንካራ ንኽትሕከም ናብ ሕክምና ይሰድዋ። ፖላይስ ከዓ በዚ መርመርኦም ይጅምሩ። እቲ ካራ ዝሃበቶም ናይቶም ደኳትር ናይ ደንታል ናይ ዶክተርን ቁፅሪ ቴሌፎን እንዳገጣጠሙ ናይቲ ሰብ ኣድራሻ መን ምዃኑ ጽቡቕ ገይሮም ይበጽሑ። ብድሕሪ እዚ ፖሊስ ቀጥታ ናብ ናይዚ ጨካን ገዛ ይኸዱ። ገዝኡ ክፍትሹ ብጀመረ እቲ ጨካን ሰብ ግን ሙሉእ ብሙሉእ ካብ ገዝኡ ንብረቱ ሒዙ ጠፊኡ ተሰዊሩ እዩ ነይሩ። ፖሊስ ኣብቲ ዝገብርዎ ዝነበሩ ተፍትሽ ቅድሚ ሕጂ ካብ ካልእ ከተማ ዝጠፍኣ ክልተ ኣዋልድ ዝሞታ ማለት እዩ ናቱ ኢድ ከም ዘለዎ ይበጽሕዎ። እዚ ሰብ እዚ ቅድሚ ሕጂ ኣዋልድ እንዳጨወየ ይቐትል ከም ዝነበረ የረጋግጾ። ካራ ከዓ ተዘይተሃድም ነይራ ናይተን ዝሞታ ኣዋልድ ዕጨአን ምበጽሓ ነይሩ ማለት እዩ። በቲ ዝገበርዎ ተፍትሽ ከዓ ናይ ቀደም ወተሃደር ከም ዝነበረ እውን የረጋግጹ። ሓቀኛ ምስሊ ናይዚ ጨካን ሰብ እዚ እዩ። ሽሙ ከዓ ሪቻርድ ይበሃል። ከምኡ እውን ሪቻርድ ብጣዕሚ መፈንፈን ህይወት ከም ዝነብር፣ ከምኡ እውን ምስ ሰበይቱ እዛ በዓልቲ ቀያሕ ጨጉሪ ዝተባህለ ሰበይቱ እያ። ኣብቲ ሽዑ ሰዓት ግን ሰበይቱ ኣበይን ምስ መንን ከም ዝነበረ ዝፈልጥ ወላ ሓደ ሰብ የለን። ድሕሪ ክልተ መዓልቲ ግን ፖላይስ ሪቻርድ ኣበይ ከም ዘሎ ይበጽሕዎ። ኣብ ፍሎሪዳ ኣብ ሓደ ሆቴል ኣዕሪፉ ከም ዘሎ ይፈልጡ። ናብቲ ሆቴል ምስ ከዱ ግን ሪቻርድ ምስ ረኣዮም ካብቶም ፖላይስ ይሃድም የምልጥ፣ ክሕዝዎ ኣይከኣሉን። ግን ድሕሪ ገለ መዓልታት እቶም ፖላይስ ናይ ሪቻርድ መኪና እንዳተጓዓዘት ከላ ይርእይዋ። ጠጠው ከብልዎ ይፍትኑ። ሪቻርድ ግን ጠጠው ምባል ኣብዮ ተገምጠሉ፣ ብፍጹም ጠጠው ኣይብልን ኢሉ ንቕድሚት ጥራሕ እዩ ዝዝውር። እቶም ፖላይስ ከዓ ኣይሓመቑን፣ ካብ ዘለዎ ተጸዋዊዖም ተኣኻኺቦም ብዙሓት መኪና ናይ ፖሊስ ኮይኖም ክስዕብዎ ይጅምሩ። ኣብ ፊልም ገለ ርኢኹምዎ ትኾኑ ኢኹም፣ እሾኽ ናይ መኪና ከምዚ መኪና ጠጠው ምባል ተኣብያቶም ኣብ እግሪ ጎማ የንጽፉላ፣ እሱ ረጊጻ ተተኩሳ ደው ንኽትብል ማለት እዩ። ንሪቻርድ ከዓ ከምኡ እሾኽ ካብቲ ጽርግያ ይዝርግሕሉ። ሪቻርድ ንዕኡ ረጊጹ ሸታሕታሕታሕ ኢሉ ይጋጮ። ብድሕሪ እዚ ፖላይስ ከልቢ ይፍንውሉ። እቲ ከልቢ ከዓ እንዳጎየየ ከይዱ ንሪቻርድ እግሩ ይነኽሶ። ግን ሪቻርድ ሽጉጡ ብምውጻእ ነቲ ከልቢ ዘይኮነ ነብሱ ኣጥፊኡ ይብለኩም። በዚ ሓደ ወገን ከዓ ካራ ናብ ናይ ቀደም ናብ ናይ ንቡር ህይወታ ተመሊሳ ናይ ፖሊስ ስልጠና ወሲዳ ፖሊስ ትኸውን። ኣብቲ እንዳ ፖሊስ ከዓ እሳ ትሕዞም ፍሉይ ኬዛት ከምቲ ናታ ዘጋጠመን ዝተዓመፃ ዝተጨወያ ኣዋልድ ናተን ኬዛት እያ ትሕዝ። ብተወሳኺ ከዓ ነተን ዝተዓመፃ ኣዋልድ ናይ ሞራል ወይ ከዓ ናይ ምኽሪ ኣገልግሎት ትህበን ነይራ። ከመይ ኢለን ከም እንደገና ከም ብሓድሽ ህይወተን ሄለን ክጅምራ ብተስፋ ክመርሓ ከም ዘለዋ ተተባብዐንን ሞራል ትህበንን ነይራ። ሓቀኛ ናይ ካራ ኣካውንት እዚ እዩ። ካራ ብጣዕሚ ኣብዚ ሕጂ እዋን እዚ ፌመስ ኮይና ቲክቶክ ኣካውንት ከፊታ ኣላ። እዚ ስቶሪ ክተረጋግፁ ትደልዩ ሰባት ናይ ካራ ናይ ቲክቶክ ኣካውንት እዚ እዩ። በዚ ኣቲኹም ቸክ ክትገብሩ ወይ ከዓ ክተዘራርብዋ ትኽእሉ ኢኹም። ናይ ሎመዓልቲ መደባትና ነዚ ይመስል ነይሩ። ብጣዕሚ ይቐኒለይ፣ ከመስግነኩም ይደሊ እየ። ሎመዓልቲ 1K ኣቲና ኣለና፣ 1K ሳብስክራይብ። ስለዚ ብጣዕሚ ብዙሕ ሳብስክራይብ ክሳዕ ንረክብ፣ ከምኡ ብዙሕ ቪው ክሳዕ ንረክብ፣ እቶም ሳብስክራይብ ዝገበርኩም ለይ ቤተሰበይ ላይክ፣ ሼር፣ ኮመንት ኣይትረስዑ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ግበሩለይ። ይቐኒለይ።